በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሎሚ ረድኤት እግዚአብሔር ምርኩስ በመግባር ብዛዕባ ሰዋስው ክንርኢ ኢና። ሰዋስው ማለት አሰውሰወ መሳልል ገበረ መሳልል ሰርሐ መዳያይቦ ገበረ ካብ ዝብል ናይ ግዕዝ አንቀጽ ዝወፀ ኮይኑ ትርጉሙ ድማ መሳልል ቢንቶ መሰጋገሪ መመላለሲ ማለት እዩ። ሓደ ሰብ ብመሳልል ወይ እውን በአስካላ ገይሩ ካብ ታሕቲ ናብ ላዕሊ ከም ዝድይብ ካብ ላዕሊ እውን ናብ ታሕቲ ከም ዝወርድ ሓደ ተምሃራይ ድማ ብሰዋስው ገይሩ ካብ መጀመርታ ፊደላት አጽኒዑ ቃላት ሰሪዑ ምሉእ ሓሳባት ወይ እውን አረፍተ ነገር ይምስርት። ብኡ አቢሉ ድማ ናብ ዓሚቕ መጽሓፍ ናይ ምትርጓምን ምስጢር ናይ ምርዳእን ፍልጠት ናይ ምእካብን ቋንቋ ናይ መምላኽን ደረጃ ይበጽሕ። እዚ ናይቲ ቃል ቀጥተኛ ትርጉም እዩ። ሓደ ነጥቢ ሓደ ግብራዊ ትርጉሙ ሰዋስው ማለት ናይ ሓደ ቋንቋ መዋቕራዊ ሕግታትን ስርዓታትን ማለት እዩ። ሰዋስወ ግዕዝ ክበሃል ከሎ ከዓ ናይ ቋንቋ ግዕዝ ሕጉ፣ ስርዓቱ፣ አካይዳኡ፣ አናብባኡ፣ አጸሓሕፋኡ፣ አደማምጻኡ፣ አገባቡ፣ አዋጁን ቅምሩን እዩ። ብሓፈሻ እቲ ናይ ቅንየን ግዕዝን ትሕዝቶ ብምልኡ ሰዋስው ተባሂሉ ይጽዋዕ። ሓደ ነጥቢ ክልተ ሰዋስው ኣብ ክልተ ይኽፈል። ንሳቶም ድማ ዘርእን ነባርን ይበሃሉ። ዘርኢ ዝተባህለሉ ምኽንያት ብምስላ እዩ። ልክዕ ከምቲ ሓንቲ ፍረ ዘርኢ ተዘሪኣ በቂላ ጨንፈር አውፂኣ ብዙሕ ፍረ እተፍሪ ኣብ ሰዋስወ ግዕዝ እውን ዘርኢ ዝተባህለ ቃል ልክዕ ከም ዘርኢ መበገሲ ኮይኑ ብናቱ ፍሉይ አረባብሓን አካይዳን ብዙሓት ቃላት ስለ ዝፈርን ስለ ዝወልድን እዩ። እዚ ከዓ ናይ ኩሎም አናቅጽን ቃላትን ምንጪ ሱር ወይ እውን አደ እዩ። ሓደ ነጥቢ ሰለስተ ነባር ነባር ማለት ተቐማጢ ዘይንቀሳቐስ ማለት ኮይኑ ልክዕ ከም ዘርኢ ሓደስቲ ቃላት ክወልድን ክረብሕን ዘይክእል እንታይ ደኣ ጸኒዑ ዝነብር ማለት እዩ። እዚ ድማ ኣብ ሓሙሽተ ይኽፈል። ንሳቶም ከዓ ናይ ሰብ ስም፣ ናይ ሃገር ስም፣ አንቀጽ፣ አገባብ፣ ሰዋስው ወይ ከዓ ብቱን ሰዋስው እዮም። ናይ ሰብ ስም ከም ሙሴ፣ ኤልያስ ዝኣመሰሉ፣ ናይ ሃገር ስም ከም ኤርትራ፣ ኢየሩሳሌም ዝኣመሰሉ፣ አገባብ ከም እስመ፣ እንዘ፣ ከመ ዝኣመሰሉ፣ አንቀጽ ቦ፣ አልቦ፣ ውእቱ፣ አኮ ዝኣመሰሉ፣ ሰዋስው ወይ ብቱን ሰዋስው ድማ ከም ጾም፣ ኮከብ ዝኣመሰሉ። ሓደ ነጥቢ ሓሙሽተ ምደባታት ዘርኢ ዘርኢ ኣብ ዝተፈላለዩ ክፍልታት ይምደብ። ንሳቶም ድማ ጥረ ዘርኢ፣ ዘመድ ዘርኢ፣ ሰሓቢ ዘርኢ፣ ባዕዲ ዘርኢ፣ አንቀጽ ወዘተ እዮም። ኣብነታት ጥረ ዘርኢ አእምሮ፣ ዘመድ ዘርኢ ክብሪ፣ ፍቅሪ፣ ሰሓቢ ዘርኢ ቅትለት፣ ባዕዲ ዘርኢ መንበር፣ አንቀጽ ቀተለ። ጥረ ዘርኢ ማለት ምስቲ ናይ መጀመርታ አንቀጽ ወይ ግስ ዝተተሓሓዘ ኩነት ወይ ነገር ዝገልጽ ትርጉም ዘለዎ ኮይኑ ፊደል ከይወሰኸ መወዳእታ ፊደሉ ብራብዕ፣ ብሃምስ ወይ ብሳብዕ ይውድእ። ኣብነት ቅዳሴ፣ ልባውየ፣ ፍርየ፣ ሉዓልየ። ቅዳሴ ናይ ቀደሰ፣ ልባውየ ናይ ለበወ፣ ፍርየ ናይ ፈረየ፣ ሉዓልየ ናይ ተልእለ ጥረ ዘርኢ እዮም። ሓደ ነጥቢ ሽዱሽተ ዘመድ ዘርኢ ዘመድ ዘርኢ ማለት ብትርጉሙ ምስቲ ናይ መጀመርታ አንቀጽ ዝተኣሳሰር ኮይኑ ብፊደላት ድማ ካብቲ ናይ መጀመርታ አንቀጽ ዘይወፅእ ነገር ግን መወዳእታ ፊደሉ ብሳልስ ብሳድስ ፊደል ይውድእ። ኣብነት ክብሪ፣ ፍቅሪ፣ ሃሊብ፣ ነቢብ፣ ቀዳሚ። ክብሪ ካብ ከብረ፣ ፍቅሪ ካብ ኣፍቀረ፣ ሃሊብ ካብ ሃለበ፣ ነቢብ ካብ ነበበ፣ ቀዳሚ ካብ ቀደመ ዝወፁ ናይ ዘመድ ዘርኢ ኣብነታት እዮም። ሓደ ነጥቢ ሸውዓተ ሰሓቢ ዘርኢ ተናቢቡን ከይተናበበን ዘርኢ ዝስሕብ ብት ወይ እውን ብሳድስ ዝውድእ ናይ መወዳእታ ፊደሉ ተኸታሊ ድማ ግዕዝ ዝገብር ሰሓቢ ዘርኢ ይበሃል። ኣብነት ቅትለት፣ ጥህረት፣ ሲመት፣ ሁረት፣ ምጻት። ቅትለት ካብ ቀተለ፣ ጥህረት ካብ ጥህረ፣ ሲመት ካብ ሴመ፣ ሁረት ካብ ሆረ፣ ምጻት
ካብ መጻ ዝወፁ ናይ ሰሓቢ ዘርኢ ኣብነታት እዮም። 1.8 ባኢድ ዘርኢ ወይ እውን ጓና ዘርኢ ምስቲ ናይ መጀመርታ አንቀጽ ወይ ግስ ብትርጉም ዝተኣሳሰር ኮይኑ ነገር ግን ካብቲ ናይ መጀመርታ አንቀጽ ወይ ግሲ ወጻኢ ዝኾነ ባኢድ ወይ ጓና ፊደል ብመጀመርታኡ ዝውስኽ ዘርኢ እዩ። መወዳእታ ፊደሉ ድማ ብሳድስ ይውዳእ። ኣብ መጀመርታኡ ዝውሰኹ ፊደላት ከዓ መ፣ ተ፣ አ እዮም። ኣብነት መንበር፣ ተግባር፣ ኣስካል። መንበር ካብ ነበረ፣ ተግባር ካብ ገብረ፣ ኣስካል ካብ ሰከለ ዝወፁ ናይ ባዕድ ወይ እውን ጓና ዘርኢ ኣብነታት እዮም። 1.9 አንቀጽ አንቀጽ ማለት ማዕጾ ማለት እዩ። ማዕጾ ናይ ሓደ ገዛ መእተውን መውፅእን ከም ዝኾነ እዚ ድማ ናይ ቃላት መእተውን መውፅእን እዩ። ጥንታውያን ናይ ቅኔ ሊቃውንት ካብ ዘርኢ ናብ አንቀጽ ይገሱ የርብሑ ነበሩ። ብድሕሪኦም ዝተንስኡ ሊቃውንቲ ግን ካብ አንቀጽ ናብ ዘርኢ ምግሳስ ምርባሕ ጀሚሮም። ምክንያቱ አንቀጽ ማለት ማዕጾ ማለት ስለ ዝኾነ ናይ ሓደ ቤት ማዕጾ እንተዘይተኸፊቱ ኣብ ውሽጢ ዘሎ ንብረት ክርአ ከም ዘይክእል ልክዕ ከምኡ ድማ ብማዕጾ ዝተመሰለ አንቀጽ ምስ ዝኽፈት ምስ ዝረብሕ ዘርኢ ካብ አንቀጽ ተለልዩ ስለ ዝፍለጥ ካብ አንቀጽ ናብ ዘርኢ ገሲሶሞ ኣርቢሖሞ። ኣብነት ቀተለ፣ ቀደሰ፣ ቆመ፣ ስየመ አንቀጽ ቀዳማይ፣ ካልኣይ፣ ሳልሳይ እናተባህለ ይረብሕ ይዝርዘር። ዓበይቲ ኣናቅጽ 3 እዮም። ንሳቶም ከዓ ሓላፊ አንቀጽ ቀዳማይ፣ ትንቢት አንቀጽ ካልኣይ፣ ትእዛዝ አንቀጽ ሳልሳይ እዮም። ዓበይቲ ዝተባህሉሉ ምክንያት ድማ ስሒቦም ስለ ዝኣስሩ እዩ። ሓላፊ አንቀጽ ወይ ግሲ እዚ አንቀጽ እዚ ሓላፊ ወይ ሕሉፍ አንቀጽ ዝተባህለ ብዛዕባ ኣብ ዝሓለፈ ግዜ ዝተፈጸመ ፍጻሜ ወይ ዝተገብረ ስራሕ ስለ ዝገልጽን ስለ ዘመልክትን እዩ። ኣብነት ቃል ስጋ ኮነ መግለጺ ቃል ስጋ ኮነ ክብል ከሎ እቲ ነገር ኮይኑ ወይ እውን ሓሊፉ እዩ። ትንቢት አንቀጽ እዚ አንቀጽ እዚ ትንቢት ተባሂሉ ዝተሰምየሉ ምክንያት ነቲ ኣብ መጻኢ ግዜ ዝፍጸም ስለ ዝገልጽ እዩ። ነገር ግን ኣብ ቋንቋ ግዕዝ ንበይኑ ዝቆመ ናይ ህሉ አንቀጽ ስለ ዘየለ እዚ ትንቢት አንቀጽ እዚ ሕጂ ንዝግበር ዘሎ ነገር ንምግላጽ እውን ተወሳኺ ኣገልግሎት ይህብ እዩ። ኣብነት መጻኢ ክገልጽ ከሎ ክርስቶስ ይመጽእ በስብሃት ክርስቶስ ብክብሪ ብምስጋና ክመጽእ እዩ። ኣብነት ህልው ክገልጽ ከሎ እግዚአብሔር ይነብር በሰማይ እግዚአብሔር ኣብ ሰማይ ይነብር ኣሎ። ትእዛዝ አንቀጽ እዚ አንቀጽ እዚ ሓደ ኣካል ሓደ ተግባር ንክፍጽም ዝውሃብ ቀጥታ ትእዛዝ እዩ። ኣብነት ወሶበር ይዎ ሊቃነ ካህናት ወዋልያኒሆሙ ከልሁ ወይ ቤሉ ስቅሎ ሊቃነ ካህናትን ሓለውቶምን ምስ ረኣይዎ ከዓ ስቅሎ እናበሉ ጨደሩ። ከምኡውን ባእ ውስተ ፍስሓሁ ለእግዚእከ ናብ ናይ ጎይታኻ ሓጎስ እትዎ። እዚ ቃል እዚ ጠቃሚ ኮይኑ እንተረኺብኩሞ ምትብባዕኩም ኣይፈለየኒ። ስለ ቃሉ እግዚአብሔር አምላኽና ይኽበር ይመስገን።